ብልሒ ጓል ኣንስተይቲ ካብ ዝተምሃሩ ንጥበብ ከም ወርቂ ጌርካ ድለያ። ሓደ እዋን ኣብ ሓደ ዓዲ ሓደ ንጉስ ይገዝእ ነበረ። ሓደ መዓልቲ ለባማት ኢሉ ዝገመቶም ሰለስተ ሰባት ዓደመ። ንሰለስቲኦም ከኣ ሰለስተ ሕቶታት ኣቕረበሎም። እተን ሕቶታት፣ ኣብ ዓለም እቲ ዝቐልጠፈ ነገር እንታይ እዩ? ኣብ ዓለም እቲ ዝመቀረ ነገርከ እንታይ እዩ? ሳልሰይቲ ድማ፣ እቲ ዝረጎደ ነገርከ እንታይ እዩ? ናይዘን ሕቶታት እዚኣተን መልስታት ሒዝኩም ድሕሪ ሰለስተ መዓልቲ ተመለሱ። እቲ ዝበለጸ መልሲ ሒዙ ዝመጸ ናይ ዓመት ግብሪ ክምሕሮ እየ በሎም። እቶም ክልተ ብሓባር ተማኸሩ እሞ ንንጉስ ከሐጉስዎ ጥራይ ደለዩ። እቲ ዝቐልጠፈ ናይ ንጉስ ፈረስ እዩ። እቲ ዝመቀረ ካብ እቲ ኣብ ደምበ ንጉስ ዝርከብ ንህቢ ዝተረኽበ መዓር እዩ። እቲ ዝረጎደ ኸኣ እቲ ኣብ ደምበ ንጉስ ጸጊቡ ዝዓበየ ሓሰማ እዩ ኢልና ንመልሰሉ በሉ። እቲ ሳልሳይ ገፋፊ ዓሳ እዩ ነይሩ። ንንጉስ ዝህቦ መልሲ ሰኣነ። እታ ሳልሰይቲ መዓልቲ ምስ ኣኸለት ብዙሕ ተጨነቐ። ክጭነቕ ከሎ ጓሉ ረኣየቶ። እቲ ዝጭነቕ ዘሎ ነገር እንታይ ምዃኑ ሓተተቶ። ንሱ ኸኣ ዘርዚሩ ነገራ። እታ ጓሉ ነዚ ምስ ሰምዐት ፍሽኽ በለት። ነቦኣ ኸኣ፣ "ኣቦ፣ እዚ ቀሊል እዩ፣ ብዙሕ ኣይትጨነቕ። ናብ ንጉስ ኬድካ እቲ ዝቐልጠፈ ሓሳብ እዩ፣ እቲ ዝመቀረ ልዋም ዘለዎ ድቃስ እዩ። ምኽንያቱ ደኺምካ ምስ ወዓልካ ካብ ድቃስ ንላዕሊ ዝመቀረ ነገር የለን። እቲ ዝረጎደ ኸኣ ዓለምና እያ፣ ምኽንያቱ ኩሉ ዘርጉድ ዘበለ ካብኣ ስለ ዝርከብ" ኢልካ መልሰሎም። እንታይ ከም ዝብሉኻ ኸኣ ትሰምዕ በለቶ። እቲ ገፋፊ ዓሳ ጓሉ ዝሃበቶ ምኽሪ ሒዙ ምስቶም ካልኦት ክልተ ድሕሪ ሰለስተ መዓልቲ ናብ እንዳ ንጉስ ከደ። ቀዲሞም እቶም ክልተ መልስታቶም ኣቕረቡ። ንጉስ ግን ብመልሶም ኣይተሓጎሰን። ደሓር እቲ ገፋፊ ዓሳ መልሱ ሃበ። እቲ ንጉስ በቲ መልሲ ኣዝዩ ተሓጒሱ፣ "እዚ መልሲ ከመይ ጌርካ ሓሲብካዮ?" ኢሉ ሓተቶ። እቲ ገፋፊ ዓሳ እናተሰከፈ፣ "ጎይታይ፣ ጓለይ እያ ከምኡ ኢልካ መልሲ ሃቦም ኢላ መኺራትኒ" በሎም። ንጉስ እዚ ምስ ሰምዐ፣ "በል ንስኻ ናይ ዓመት ግብሪ ተማሒርካ ኣለኻ፣ ንጓልካ ግን ክዳን ተኸዲንኪ ግን ከም ዘይተኸደንኪ ኮንኪ፣ ኣብ እንስሳ ተወጢሕኪ ግን ብእግርኺ እናኸድኪ፣ ህያብ ሒዝኪ ግን ህያብ ከም ዘይሓዝኪ፣ እናበኸኺ ከለኺ እናሰሓቕኪ ናባይ ምጽእ በላ" በሎ። ገፋፊ ዓሳ ግብሪ ብዘይምኽፋሉ ተሓጒሱ፣ ግን ብዛዕባ ጓሉ ብዙሕ ተጨነቐ። ብዛዕባኣ እናሓሰበ ኸኣ ገዛ በጽሐ። ጓሉ ኣብ ኣፍ ደገ ተቐበለቶ። ንጉስ እንታይ ከም ዝበሎ ኸኣ ሓተተቶ። ገፋፊ ዓሳ፣ "ንጉስ በቲ ዝሃብክኒ መልሲ ብዙሕ ተሓጒሶም፣ ናይ ዓመት ግብሪ ኸኣ ምሒሮምኒ" በላ። "እሞ እንታይ ደኣ ክንዲ ትሕጎስ ዝጓሃኻ ትመስል? እንታይ ኢኻ ኾይንካ?" "እወ እዛ ጓለይ፣ በቲ ሓደ ተሓጒሰ፣ በቲ ሓደ ወገን ከኣ ኣይተሓጎስኩን። ንጉስ ናብኦም ክትመጽእ ጸዊዖም ከለዉ፣ እሞ እንታይ ኣለዎ? ኣነ ናብኦም እንተኸድኩ እንታይ ከውን ፈሪሕኻ?" "ፈሪሐ ኣይኮንኩን እዛ ጓለይ፣ ግን ክትከድዮም ከለኺ ተኸዲንኪ ከም ዘይተኸደንኪ፣ ተወጢሕኺ እግርኺ ምድሪ እናረገጸ፣ ህያብ ሒዝኪ ህያብ ከም ዘይብልኪ፣ እናበኸኺ ከለኺ እናሰሓቕኪ ክትመጽዮም ሓቲቶም ከለዉ፣ እዚ እዩ ንዓይ ኣሸጊርኒ ዘሎ።" "ኣቦ፣ እዚ ጸገም ኣይኮነን። እቲ መግፈፊ ዓሳኻ ሰኪዐት፣ ሓደ ዒሉ፣ ሓንቲ ርግቢት፣ ሓንቲ ሽጉርትን ጥራይ ቀርበለይ።" "እዛ ጓለይ፣ እዚ ደኣ ኣብ ኢደይ ዘሎ እንድዩ" ኢሉ ቀልጢፉ ኣምጸላ። ሽዑ ንሳ ነቲ ሰኪዐት ተኸዲናቶ ኣብቲ ጥቓ እንዳ ንጉስ ምስ በጽሐት፣ ነቲ ዒሉ ተወጢሓቶ ኣእጋራ መሬት ረገጸ። ናብ ንጉስ ክትኣቱ ከላ ኸኣ ናብ ዓይና ሽጉርቲ ኣንትዐትሉ፣ ክትነብዕ ኸኣ ጀመረት። ኣፋ ግን ፍሽኽ በለ። ኣብ ጥቓ ንጉስ ቅርብ ኢላ ኸኣ ነታ ርግቢት ከም ህያብ ክትህቦ ወስ በለት፣ ግን ኣብ ኢዱ ከይበጽሐት ከላ ፈነወታ። እታ ርግቢት ከኣ ነፈረት። ንጉስ በቲ ብልሒ ናይታ ጓል ብዙሕ ተገረመ። ዘይተመርዐወ ስለ ዝነበረ ኸኣ ክምርዐዋ ደለየ። ኣብ ዘረባ ኸኣ ኣተወ። "ክምርዓወኪ ደልየ ኣለኹ። ተስፋ ገብር ሕራይ ክትብልኒ። እንተኾነ ድሕሪ መርዓ ናብ ዝኾነ ይኹን ስርሓት ናይ ንጉስ ኢድኪ ከም ዘይተእትዊ መብጽዓ ግበርለይ" በላ። "ሕራይ ንጉስ፣ ከም ዝደለኹሞ ይኹን። ኣነ ኸኣ ኣብ ጉዳይኩም ኢደይ ከየእቱ መብጽዓ ይኹነኒ" በለቶ። ንገዛኣ ተመሊሳ ምስ ስድራኣ ተላዚባ ምስ ንጉስ ጽቡቕ ሓዳር ገበሩ። ንሳ ኸኣ ንግስቲ ኾነት። ሓደ እዋን ክልተ ሰብ ነገር ፍርዲ ደልዮም ናብ ንጉስ መጹ። እቲ ንጉስ ከኣ ጉዳዮም እንታይ ከም ዝኾነ ሓተቶም። እቲ ሓደ ተሲኡ፣ "ክቡር ንጉስ፣ ኣነ ሓንቲ ኣድጊ ኣላትኒ፣ እዚ ጎረበተይ ከኣ ሓንቲ ዓረብያ ኣላቶ። ኣነ ብኣድገይ ንሱ ኸኣ ብዓረብያኡ ጌርና ብሓባር ክንሰርሕ ጸኒሕና። ሕጂ እዛ ኣድገይ ኣብ ትሕቲ ዓረብያኡ ዒሉ ወሊዳ። ኣድገይ እያ ወሊዳቶ እሞ ናተይ ኢለዮ። ንሱ ኸኣ ኣብ ትሕቲ ዓረብያ ካብ ትጸንሕ ናተይ እያ ኢሉኒ። ዓረብያ ዒሉ ኣይትወልድን እያ ኢለዮ። ንሱ ኸኣ እንተዘይትወልዶ ኣብ ትሕቲኣ ዒሉ ኣጽኒሓ ኢሉኒ። ስለዚ ጎይታና ንጉስ ነዚኣ ፍርዲ ክትቡና ኢና መጺና" በሎ። ንጉስ ከኣ ኣብ ትሕቲ ዓረብያኡ ካብ ትጸንሕ ንዕኡ እያ ትግብኦ ኢሉ ፍርዲ ሃቦም። ዋና ዓረብያ ብዙሕ ተሓጎሰ። ዋና ኣድጊ ግን ጉህዩ ኣብ ኣፍ ደገ እንዳ ንጉስ ኮይኑ ክበኪ ጀመረ። ንግስቲ ብኡ ክትሓልፍ ከላ ክበኪ ምስ ረኣየቶ መብከይኡ ምኽንያት ምስ ሓተተቶ ከኣ ዘርዚሩ ነገራ። በቲ ፍርዲ ከኣ ኣይተሓጎሰትን። ሽዑ ነቲ ሰብኣይ፣ "በል ኪድ እሞ መግፈፊ ዓሳ ሒዝካ ምጻእ። ደሓር ኣብቲ ተኾሚሩ ዘሎ ሑጻ ኮፍ በል። ስቕ ኢልካ ዓሳ ትገፍፍ ከም ዘለኻ ምሰል። ሽዑ ንጉስ በዚ ክሓልፉ ከለዉ ክርእዩኻ እዮም እሞ እንታይ ትገብር ኣለኻ እንተኢሎምኻ ዓሳ ገፍፍ በሎም። ካብ ሑጻ ዶ ዓሳ ይግፈፍ እዩ እንተኢሎምኻ ዓረብያ ዒሉ ትወልድ እንተኾይና ኣነ ኸኣ ካብ ሑጻ ዓሳ ክገፍፍ እኽእል እየ በሎም" በለቶ። ሰብኣይ ምኽሪ ንግስቲ ተቐቢሉ ወጋሕታ ተሲኡ ከምኡ ገበረ። ንጉስ ካብ ምድቃሱ ተሲኡ ብመስኮት ቅልቅል እንተበለ ሰብኣይ ኣብ ሑጻ ኮፍ ኢሉ መግፈፊ ዓሳ ሒዙ ኢዱ ወስወስ የብል። ንጉስ ተገሪሞም፣ "ኣንታ ሰብኣይ እንታይ ትገብር?" ኢሎም ሓተትዎ። "ዓሳ ገፍፍ ኣለኹ ጎይታይ" ኢሉ መለሰሎም። "እዋ፣ ካብ ሑጻስ ዓሳ ክትገፍፍ?" በልዎ። ንሱ ኸኣ ከምታ እቲ ንግስቲ ዝመኸረቶ፣ "ዓረብያ ዒሉ ትወልድ እንተኾይና ኣነ ኸኣ ካብ ሑጻ ዓሳ ክገፍፍ እኽእል እየ" በሎም። ሽዑ ንጉስ፣ "ስማዕ እስከ፣ እዚ ምኽሪ መን መኺርካ?" ኢሎም ሓተትዎ። ንሱ ኸኣ ከይሓብአ፣ "ንግስቲ መኺራትኒ" በሎም። ንጉስ ነቲ ሰብኣይ ካልእ ኣድጊ ሃቦ። ንገዛ ኣትዩ ግን ምስ ንግስቲ ኣዝዩ ኮርየ። "ቅድሚ ምምርዓውና ኣብ ጉዳየይ ኢድኪ ንኸይተእትዊ መብጽዓ ኣቲኽለይ ኔርኪ። ሕጂ ግን መብጽዓኺ ጠሊምኪ። ኣነ ኸኣ መብጽዓ ንዘይተኽብር ሰበይቲ ኣይደልን እየ። ስለዚ ካብዚ ቤት እቲ ዝኸበረ ነገር ሒዝኪ ንገዛኺ ኪዲ" በላ። ንሳ ኸኣ "ሕራይ፣ ምሸት ክኸይድ እየ" በለቶ። ንግስቲ ንጉስ ክሳብ ዝድቅስ ተጸብያ፣ ድቃስ ምስ ወሰዶ ነቶም ሰራሕተኛታት ተሰኪሞሞ "ናብ እንዳ ኣቦይ ኣብጽሑለይ" በለቶም። ንሳቶም ከኣ ከምኡ ገበሩ። ምስ ወግሐ ንጉስ ተበራበረ። መን ከም ዘምጽኦን ስለምንታይ ከም ዝመጸን ሓተተ። ሽዑ ንግስቲ ምጽእ ኢላ፣ "እቲ ዝኸበረ ነገር ሒዝኪ ኪዲ ኢልካኒ። ንዓይ እቲ ዝኸበረ ነገር ንስኻ ኢኻ። ስለ ዝኾንካ ኸኣ ሒዘካ ናብ እንዳ ኣቦይ መጺአ" በለቶ። ንጉስ ብግብሩ ተጣዒሱ፣ ብብልሒ ሰበይቱ ኸኣ መሊሱ ተገረመ። ንሰበይቱ ብዙሕ ኣመስገና። ንዘለኣለም በዓልቲ ቤቱን መማኽርቱን ክትከውን ከኣ ሓተታ። በዚ ተሰማሚዖም ናብራኦም ብሰላም ምምራሕ ቀጸሉ ይበሃል። ነዚኣ እንተረሲዕኹም ሞት ትረስዓኩም። ካብ ገጻት ፌስቡክ ሕያዋይ ሳምራዊ።